ሓላፊ ወታደራዊ ስለያ ሰራዊት ትግራይ ዝኾነ ኮሎኔል ተወልደ ገብረተንሳይ ምስ ቢቢሲ ትግርኛ ዝገበሮ ጻንሒት ካብ ትግራይ በኃይል መልጢ ካብ ስልጣኑ ከም ዝተዓለየ ዝገለጸ ፕሬዝደንት ግዚያዊ ምምሕዳር ትግራይ ነበር አቶ ጌታቸው ረዳ ማዕኸናት ዜና መንግስቲ ፌደራል ካብ ዝኾና ትካላት መራኸብቲ ብዙሓት ቀሪቡ ኣብ ትግራይ ዘይሕጋዊ ምስጋር ደቂ ሰብ ከም ዝካየድ ጠቂሱ ነይሩ። ነቲ ተግባር ዝመርሖ ድማ ብሓይልታት ትግራይ ሓላፊ ወታደራዊ ስለያ ዝኾነ ኮሎኔል ተወልደ ገብረተንሳይ ከም ዝኾነ ብሽም ጠቂሱ ተዛሪብዎ ኣሎ። ምስኡ ተኣሳሲሩ እውን ኣብ ትሕቲ ቤት ጽሕፈቱ ዝተጣየሸት ሓይሊ ዕማም ዘቕረበቶ 66 ገጽ ዘለዎ ሰነድ ኣብ ማሕበራዊ መራኸቢታት ተዘርጊሑ ቀኒዩ እዩ። ኣብቲ ሰነድ ንኮሎኔል ተወልደ ገብረተንሳይ ሓዊሱ ካልኦት ልዕሊ 12 ሰባት ኣብ ዘይሕጋዊ ዝውውር ደቂ ሰብ ከም ዝተሳተፉ ዝጠቅስ እዩ። እቲ ኣብ ከይዲ ዝነበረ ምስጢራዊ ሰነድ ብኣቶ ጌታቸው ረዳ ኣቢሉ ከም ዝተበተነ ዝተገለጸ ኮይኑ ቤት ጽሕፈት ፕሬዝደንት ታደሰ ወረደ እውን ነቲ ተግባር ዝኹንን መግለጺ ኣውፂኡ ምንባሩ ዝዝከር እዩ። ቤት ጽሕፈት ፕሬዝደንት ግዚያዊ ምምሕዳር ትግራይ ኣብ ዝሓለፈ ሰሙን ንኣይተ ጌታቸው ረዳ ጠቂሱ ኣብ ዘውፅኦ መግለጺ ኣይተ ጌታቸው ፕሬዝደንት ኣብ ዝነበረሉ ግዜ ተጀሚሩ ግን ድማ ናብ መስርሕ ፍትሒ ዘይተሰጋገረን ናብ ካሊእ ቅዳሕ ዘይተገበረን ውድእ ሰነድ ናብ ማሕበራዊ ሚድያ ክዝርጋሕ ምግባሩ ስነ ምግባራዊ ኢልዎ እዩ። ቢሮ ሰላምን ጸጥታን ትግራይ እውን ብተመሳሳሊ ኣይተ ጌታቸው ረዳ ኣብ ፋና ቀሪቡ ዝሃቦ ቃለ መሕትት ኮነ ተባሂሉ ሽም ኣዘዝቲ ሓይልታት ትግራይ ንምጽላም ዝተገበረ ከም ዝኾነ ብምግላጽ ተቃዊምዎ እዩ። ቅድሚ ሓደ ወርሒ ኣብ ቤት ጽሕፈት ቀዳማይ ሚኒስትሪ ኢትዮጵያ ኣማኻሪ ጉዳያት ምብራቅ ኣፍሪካ ኮይኑ ዝተሸመ ኣይተ ጌታቸው ረዳ ግን ነቲ ሓይሊ ዕማም ተጻርዩ ዝቐረበ ሰነድ ከፍጽም ድሌት ዘለዎ መሪሕነት ስለዘየሎ ናብ ካልእ ዝምልከቶ ኣካል ኣሕሊፉ ከም ዝሃበ ይገልጽ። ቢቢሲ ነቲ በኣንደበት ኣቶ ጌታቸው ረዳ ኢሉ እውን ብሓይሊ ዕማም ፕሬዝደንት ግዚያዊ ምምሕዳር ትግራይ ዝተዳለወ ሰነድ ሽሙ ብተደጋጋሚ ተላዒሉ ዝኽሰት ዘሎ ሓላፊ ወታደራዊ ስለያ ሓይልታት ትግራይ ኮሎኔል ተወልደ ገብረተንሳይ ኣዘራሪብዎ ኣሎ። ቢቢሲ ከምዚ ክብል ሓቲትዎ ኣሎ። ሽምካ ብተደጋጋሚ ምዝውር ደቂ ሰብ ተዛሚዱ ይለዓል እዩ። ኣብነት ንግዚያዊ ምምሕዳር ትግራይ ዝመርሕ ዝነበረ ኣይተ ጌታቸው ረዳ ምስ ፋና ብሮድካስቲንግ ዝተባህለ ቴሌቪዥን ኣብ ዘካየዶ ቃለ መሕትት ነቲ ኣብ ትግራይ ስራሕ እዩ ዝበሎ ዝውውር ደቂ ሰብ ከም እትመርሖ ሓደ ሰነድ ጠቂሱ ከሲሱካ ኣሎ። መራሒኡ ከምቲ ዝተባህለ ንስኻ ዲኻ ንምንታይ ከ ኣብ ከምኡ ዝበለ ተግባራት ኣቲኻ ክብል ሓቲትዎ ነይሩ። ኮሎኔል ተወልደ ገብረተንሳይ ምላሽ ኣብ ዝሃበሉ እዋን ኣይተ ጌታቸው ረዳ ዘቕረቦ ክሲ ሎሚ ብዕሊ በኣንደበቱ ስለ ዝገለጸ እምበር ፕሬዝደንት ኣብ ዝነበረሉ ግዜ እውን ደገፍቱ ብዝኾነ ጠፍቲ ማሕበራዊ ሚድያ ኣቢሉ ሽመይ እናጸለመኒ እዩ መፂኡ ኢሉ። ጌታቸው ፕሬዝደንት ኣብ ዝነበረሉ ግዜ እቲ ኣብ ልዕልና ዝካየድ ዘሎ ወፍሪ ዘገድሰና ከማይ ዝበሉ ሓለፍቲ ሰራዊት ትግራይ ኣብ ልዕልና መጸለምታ ይወርደሎ ኢልና ሓቲትናዮ ዝሃበና ምላሽ ድሓን ነዞም ከምኡ ዝገብሩ ዘሎ ሕማቃት ሰባት መልሲ ክህቦም እየ እናበለ እዩ ከታልለና ጸኒሑ እውን ኢሉ። ወሲኹ ድማ ጋዜጠኛ ቢቢሲ መዓዝን ኣበይን ከምኡ ኢሉኩም ኣብ ዝበለሉ እዋን ኮሎኔል ተወልደ ገብረተንሳይ እቲ ጉዳይ ብዙሕ ግዜ ተላዒሉ እቲ ናይ መወዳእታ ምስ ኣይቶ ጌታቸው ረዳ ዝገበርናዮ ኣኼባ ግን ቅድሚ 3 ወርሒ እዩ ነይሩ መዓልቲ ግን ብልክዕ ኣይዝክሮን ክብል ምላሽ ሂቡ። ኣብታ ኣኼባ እቲኣ ኣዲስ ኣበባ ብዝሕተም ሄራልድ ዝተባህለ ናይ እንግሊዝኛ ጋዜጣ ሽምና ተጠቂሱ መጸለምታ ይካየድ ኣሎ ኢልና ምስ ተዛረብናዮ ሽዑ ዝሃበና መልሲ ከምኡ ብምዃኑ ኣዝየ ዝሓዝን ነቶም ከምዚኣ ዝገብሩ ዘለዉ ሕዚ ባዕለይ ብእንግሊዝኛ ጽሒፈ መልሲ ክህቦም እየ ኢሉና ከም ዝነበረ እዝክር እየ ግን ድማ የታልለና እዩ ነይሩ እምበር ባዕሉ ኣካል እቲ ዘይዋዕልና የጸለመ ከም ዝነበረ እየ ዝርዳእ ኢሉ። ኣቶ ጌታቸው ረዳ ስለምንታይ ዳ እዩ ሕዚ ቦታ ምስ ቀየረ ካብቲ ኣቐዲሙ ዝብለና ዝነበረ ሓሳብ ብተጻራሪ ክዛረብ ጀሚሩ ኢለ ንነብሰይ ክሓትት እንከለኹ ጌታቸው ቅድሚ 2 ዓመት ዝተረከቦ ናይ ፕሬዝደንት ስልጣን ብዝግባእ ስለ ዘይተዋፀአ ስልጣነይ ኣይተዋሓጠሎምን ኣብ ልዕሊ ዝበሎም መራሕቲ ናይ ጸለመ ወፍሪ እዩ ጀሚሩ ኢሉ። ወሲኹ ድማ ጋዜጠኛ ቢቢሲ ኣይተ ጌታቸው ረዳ ዘርጊሕዎ ዝተባህለ ሰነድ ቤት ጽሕፈት ፕሬዝደንት ጀነራል ታደሰ እውን ምዝርግሑ እዩ ኮኒንዎ እምበር ሓቃዊ ሰነድ ከም ዝኾነ ኣይከሓደን ዘላ ይባዕልኩ እውን ክትብል ኣይከብድን ዶ ክብል ሓቲትዎ ነይሩ። ኮሎኔል ተወልደ ገብረተንሳይ ብግድኡ ኣነ ኣብ ከምዚ ዝበለ ዘይሕጋዊ ተግባር ክሳተፍ ዘኽእል ስነ ምግባር ኮነ ስበና የብለይን። ኣነ ጥራሕ ዘይኮንኩ እቶም ኣስማቶም ኣብቲ ሰነድ ተጠቂሶም ዘለዉ ኣብ ትሕተይ ዝሰርሑ ሰባት እውን ኣብ ከምኡ ዓይነት ተግባራት ዝሳተፉ ኣይኮኑን። ኣሸኳይ እንዶ ሎሚ ኣብ ቃልሲ ኮይነ ኣብ ንግዲ ዓለም ኣብ ዝነበርኩሉ ግዜ እኳስ ኣብ ከምኡ ዝኣመሰለ ዘይሕጋዊ ተግባራት ኣይሳተፍን እየ። ብሕግን ስርዓትን ተጻርዩ ኢደይ እንተተረኺብዎ ግን ቅፅዓተይ ንኽወስድ ክንዲ ፍረጣፍ እትኸውን ዝፈርሑን ዝስከፎ የብለይን። ኣብታ ኣኼባ ማእኸላይ ኮሚቴ ሕወሓትን ላዕለዎት ኣዘዝቲ ሰራዊትን ከይሳተፍ ምንቲ ጌታቸው ረዳ ተወልደ ሕወሓት ኣብያተ ማእሰርቲ ይመርሕ ኢሉ ክሲ ኣቕሪቡለይ ነይሩ። ኣብቲ ኣኼባ እቶም ዝጠቐስካዮም ኣብያተ ማእሰርቲ ኣበይ ዘለዉ እዮም እንመን ከ ዝተኣሰሩሉ እዩ ዝብል ሕቶ ምስ ቀረበሉ ግን ናብ ሚድያ ወፅየ ምዝራበይ ተጋገየ ኢሉ ኣውጁ ከም ዝነበረ ኣብቲ ኣኼባ ዝተሳተፉ ዝነበሩ መራሕቲ ሕወሓት ኮነ ኣዘዝቲ ሰራዊት ይፈልጡ እዮም። ኣነ ዝመርሖ ክፍሊ ካብ ዝተፈላለዩ ከባቢታት ኢትዮጵያ መፅኦም ኣብ ትግራይ ዕጥቂ ብዘይሕጋዊ መንገዲ ዝገዝኡ ሰባት ምስ ዕጥቆምን ኤግዚቢቶምን ረኺቡ ንፖሊስ ንዓ ኣርከበና ኢሉ ኣብ ትሕቲ ቀይዲ ዘእተዎም ሰባት ነይሮም።
مسوزوم ገበነኛታት ናይ ጥቕሚ ሽርክና ዝነበሮም ሰባት ሽዑ ጫውጫው ኢሎም ንጌታቸው እውን ናብ ሚድያ ወፂኻ ሕቡእ ቤት ማእሰርቲ ከም ዘሎ ተዛረበልና ኢሎም ሓቲቶሞም ጌታቸው ረዳ ሚድያ ቀሪቡ ምስ ተዛረበ እቶም ኣብዚ ሕጋዊ ናይ ዕጥቂ ንግዲ ዝተሳተፉ ሰባት ንጽባሒቱ ተፈቲሖም እቶም ሰባት ተኣሲሮምሉ ዝነበሩ ቤት ማእሰርቲ ግን ቢሮ ፍትሕ ዝፈልጦ ዝፍለጥ ቤት ማእሰርቲ እዩ ነይሩ ኣኽትል ኣቢሉ ጋዜጠኛ ቢቢሲ እንታይ ተባሂሉ ኣብ ጽዋዕ ቤት ማእሰርቲ ኢኹም ኣሲርክዎም ነርኩም ክብል ሓቲትዎም ኮሎኔል ተወልደ ገብረተንሳይ ድማ ፖሊስ ዝኣስረሉ ልክዕ ቦታ ኣይዝክራን ኣብታ ኣኼባ ኮሚሽነር ፖሊስ ትግራይ ዝነበረ ይሕደጎስ እዮም ብዛዕባ እቲ ዘይሕጋዊ ተባሂሉ ዝቐረበ ክሲ ጌታቸው ረዳ እንትምልስ ምስ ቢሮ ፍትሒ ኮይና ዝገበርናየን መንግስታዊ ዝፈልጦን ቤት ማእሰርቲ እዮም ተኣሲሮም ነይሮም ኢሉ መብርሂ ይብሉ ከም ዝነበረ እዝክር እዮም ጋዜጠኛ ቢቢሲ ድማ ብዛዕባ እቲ ሓቃውነቱ ብፕሬዝደንት ታደሰ ወረደ ዝተረጋገፀትን ንዓኻን ብፆትካን ተኸሰስቲ ትገብር ሰነድ ትፈልጦ ነገር ኣለካ ዶ ክብል ሓቲትዎ ነይሩ ኮሎኔል ተወልደ ገብረተንሳይ ድማ ኣነ ብዛዕባ እቲ ሰነድ ዝርዝር መረዳእታ ስለ ዘይብለይ ብዙሕ ክዛረብ ኣይኽእልን ሓደ ነገር ግን ኣጣሊለ ክነግረካ ኣብ ትግራይ ዝተጠርጠረ ገበነኛ ናብ ቤት ፍርዲ ዝቐርበሉ ናይ ፍትሒ መስርሕ ኣሎ ኣነ ይኹን ካልኦት መሳርሕተይ ክሳብ ሕዚ በዚ መስርሕ እዚ ብዕሊ ዝቐረበልና ክሲ የለን ሓደ ኣብ ዓዲግራት ተመዲቡ ዝሰርሕ ካሕሰ ዝበሃል ኣባልና ተኸሲሱ ተኣሲሩ ከም ዝነበረ ይፈልጥ እየ ንሱ እውን ኣብ ቤት ፍርዲ ቀሪቡ ነፃ ተባሂሉ ከም ዝተፈትሐ እየ ዝፈልጥ ካልእ ኮሚሽን ጸረ ግዕዝይና ዝበሃል ትካል ከም ዘሎ እውን ይፈልጥ እየ እዚ ትካል ኣባይ ይኹን ካልኦት መሳርሕተይ ዘቕረቦ ክሲ የብሉን ናብ ፖሊስ ትግራይ ኮነ እቲ ኮሚሽን ደው ኢልኩም ክተጻርዩ ትኽእሉ ኢኹም ክብል ምላሽ ሂብዎም ወሲኹ ድማ ኣብ ትግራይ ዘይሕጋዊ ዝውውር ሰባት ከም ዘሎ ተኣሚኑሉ ሓንቲ ብፕሬዝደንት ታደሰ ዝተጣየሸት ኮሚቴ ቆይማ ነቲ ዘይሕጋዊ ተግባር ኣብ ምፅራይ ከም ዝነበረት እውን ኣነ ይፈልጥ እየ ሓንቲ ኣብ ትሕተይ ዝነበረት ጸረ መረጃ ትበሃል ክፍሊ ምስቲ ርእሰ ጉዳይ ተኣሳሲሩ ብጌጋ ተኣጊዳ ነይራ እያ ብመሰረት እታ ኮሚቴ ዝረኸበቶ መረዳእታ ድሓር ቅረታት ሓቲትና መሊሳ ስርሓ ከም ዝጀመረት እየ ዝፈልጥ ንምጥቕላል ዝኣክል ኣብቲ ብጌታቸው ረዳ ዝተዘርግሐ ሰነድ ሽመይን ሽምዓነ ዝመርሖም ሰባትን ከም ዘሎ ይፈልጥ እየ ይኹን ዳ እምበር ዛጊድ ኣብ ልዕለይ ኮነ ካልኦት ኣብኡ ዝተጠቐሱ ሰባት ዝቐረበልና ክሲ የልበልን ክብል መልሲ ሂቡ ጋዜጠኛ ቢቢሲ ኣብ ትግራይ ኤርትራውያን ድሓረ ድማ ተጋሩ ጨዊኻ ገንዘብ ከም ትሓትት ቢቢሲ ዘዛረቦም ኤርትራውያን ገሊፆም ነይሮም ከም ሓደ ሓላፊ ወታደራዊ ስለያ ትግራይ እቲ ጸገም ናትኩም ዳይኮነን ክብል ሓቲትዎ ነይሩ ኮሎኔል ተወልደ ገብረተንሳይ ኣብ ትግራይ ብዛዕባ ዘሎ ሕጊ ኣልቦነት ዝድህስስ ሕማም ትግራይ እንታይ እዩ ዝብል መጽሓፍ ጽሒፈ ተዘርጊሑ እዩ ኣብዚ መጽሓፍ እዚ ብዛዕባ ኣብ ትግራይ ዘሎ ሓደገኛ ናይ ደቂ ሰብ ዝውውር ዝድህስስ እዩ ኤርትራውያን ጥራሕ ዘይኮንስ ዕድመን ዘይኣኸላ ደቂ ኣንስትዮን መንእሰያትን ከካብ ጣብያታት ብሽም ናብ ዓዲ ዓረብ ክንወስደክን ዘይሕጋዊ ተግባራት ይፍጸም ከም ዘሎ ዘርኢ መጽናዕቲ ምስ መረዳእቶምን ከይተረፋ ጽኒዕና ንዝምልከቶ ናይ መንግስቲ ኣካል ኣቕሪበ እዮም ብመሰረት እቲ ዝቐረበ መረዳእታ እውን ኤርትራውያን ጨውዮም ገንዘብ ዝተቐበሉ ሰባት ብሕጊ ክትሓዙ ጌርና ኢና እዚ ካብ ፖሊስ ትግራይ ምርግጋጽ ይከኣል እዩ እቶም ኣብ ትግራይ ተጨውዮም ካብ ስድሮኦም ገንዘብ ዝሕተተሎም ኤርትራውያን ጉዳይ ስደተኛታት ዝከታተል ቤት ዕዮ መንግስቲ ፌደራል ኣብ ትግራይ ስርሑ ብዘይምጅማሩ ዝተፈጠረ እዩ ነዚ ንምፍታሕ ኣነ ኣይተ ጌታቸው ረዳን ጀነራል ታደሰ ወረደን ምስ ዝምልከቶም ኣካላት መንግስቲ ፌደራል ኣብ ኣዲስ ኣበባ ተዛሪብናሉ ነርና ኢና ይኹን ዳ እምበር እቲ ናይ ስደተኛታት ጉዳይ ዝከታተል ቤት ጽሕፈት ክሳብ ሕዚ ስራሕ ይጀመረን ዘሎ ክብል ምላሽ ሂቡ ኣኸቲሉ ድማ ጋዜጠኛ ቢቢሲ ምስ ዘይሕጋዊ ምስጋር ሰባት ብዝተኣሳሰር ዛጊድ ክንደይ ሰብ ኣብ ትሕቲ ቀይዲ ኣውዒልኩም ክብል ሓቲትዎ ነይሩ ኮሎኔል ተወልደ ገብረተንሳይ ሕዚ ካብ ቤት ጽሕፈት ወጻኢ ስለ ዘለኹ ክንዲዚ ቁፅሪ ኢለ ክጠቅስ ይኸብደኒ እዩ ግን ምስ ዘይሕጋዊ ምስጋር ሰባት ተኣሳሲሩ ክሳዕ ዓዲ ዓረብ ርክባት ዘለዎም ብዓሰርተታት ዝቁፀሩ ሰባት ከም ዘትሓዝና ኣፈይ መልየ ክዛረብ ክኽእል እየ ክብል ምላሽ ሂቡ ብተደጋጋሚ ኢደይ ኣብቲ ጉዳይ እንተልይዎ ብሕጊ ተጻርዩ ክቕጻዕ ድልው እየ ትብል ኣለኻ እሞ ኣብ ትግራይ ኣብዚ እዋን ልዕልነት ሕጊ ኣሎ ዶ ኢልካ ተኣምን ተባሂሉ ንዝተሓተቶ ሕቶ ድማ ኮሎኔል ተወልደ ገብረተንሳይ ኣብ ትግራይ ልዕልና ሕጊ ተጓዲሉ እዩ ከም ሳዕቤን ድማ ኣብቲ ዓዲ ብዙሓት ገበናት ይፍጸሙ እዮም ከም ሓደ ናይ ጸጥታ ሓላፊ ትግራይ ሰባት ድላዮም ገበናት ፈጺሞም ዝነብሩላ ዓዲ ኮይና እያ ኣነ እውን ንባዕለይ ተሓታትነት ልዕሊ ሕጊ ተረጋጊጹ ዝሕተኒ እንተልዩ ተጻርዩ ክሕተት እየ ዝሰርሕ ዘለኹ ክብል ምላሽ ሂቡ ወሲኹ ድማ ጋዜጠኛ ቢቢሲ ብዙሓት መናእሰይ ትግራይ ብመንገዲ ጅቡቲ ናብ የመንን ስዑድ ዓረብን ብዘያቋርጽ ኩነት ይስደዱ ከም ዘለዉ ቢቢሲ ዝረኸቦ ሓበሬታ የመላኽት ብዛዕባ እዚ ጉዳይ ሓበሬታ ኣለካ ዶ ምንጭ ኸ እንታይ እዩ ክብል ሓቲትዎ ነይሩ ኮሎኔል ተወልደ ምላሽ ኣብ ዝሃበሉ እዋን ኣብ ትግራይ ብሰንኪ ሸቕሊ ኣልቦነትን ዘይፍትሓዊ ክፍል ሃብትን ብኣሽሓት ዝቑፀሩ መናእሰይ ህይወቶም ናብ ሓደጋ እትዮም ከም ዝስደዱ እኹል መረዳእታ ኣለኒ ኣብ መንገዚ ደላሎ መሻርክቶምን ጥራሕ እዮም ዝጥቀሙ እዚ ኣብ ልዕሊ መናእሰይ ወለዶ ሓደጋን ጻላልዩ ዝርከብ ስለ ዝኾነ ኣነኣይስና ክንሪኦ ከም ዘይብልና ይኣምን እየ ወሲኹ ድማ ጋዜጠኛ ቢቢሲ ኮሎኔል ተወልደ ኣበይ ዓዲ ኢኻ ዘለኻ ክብል ሓቲትዎ ነይሩ ኮሎኔል ተወልደ ኣነ ስድራይ ክርኢ ካብ ኢትዮጵያ ወጻኢ እየ ዘለኹ ክብል ጥራይ ምላሽ ሂቡ
ቢቢሲ ግን ክትወፅን ከለካ ኣብ ኣዲስ ኣበባ ተንከላዊትካ ከም ዝነበርካን ጀነራል ታደሰ ወረደ ምስ ማእከላይ መንግስቲ ተደራዲሩ ከም ዘውፀካን ኣብ ማሕበራዊ ሚድያ ተጻሒፉ ነይሩ። መን ምስ መን እዩ ተደራዲሩ ኣውፅኡካ ክብል ሓቲትዎ ነይሩ። ኮሎኔል ተወልደ ድማ ስድራይ ካብ ዘይርኦም 6 ዓመት ኮይኑና ኣሎ። ስድራይ ኣብ ደገ ምንባር ካብ ዝጅምሩ ድማ 24 ዓመት ገይሮም እዮም። ኣነ እውን ቅድሚ ኩናት ትግራይ ብንግዲ ዓለም ስለ ዝነበርኩ ፍርቃ ፍርቂ ምስ ስድራ እየ ዘሕልፎ ነይራ። ሕዚ ናብ ስድራይ በፂሕ ንክምለስ ፕሮሰስ ጀመረለይ ፈለማ ኣይተ ጌታቸው ረዳ እዩ ነይሩ። ድሓር ጀነራል ታደሰ ወረደ ነቲ ቦታ ምስ ሓዘ ምስ ምልከቶም ናይ ፌደራል መንግስቲ ኣካላት ተዘራሪቡ ክወፅእ ክኢለ እየ። ስለዚ ኣውፃኢ መንግስቲ ትግራይ ኮነ ሰበስልጣን መንግስቲ ፌደራል ብዝፈልጥዎ የወፅየ። ኣብ ፓስፖርቴ ኤግዚቢት ቪዛ ተወቂዕለ የወፅየ። ክምለስ እንተለኹ ድማ ኢንትራንስ ቪዛ ተወቂዕለ የካቱ። ምውፀይ ዝሰምዑ ሰባት ጌታቸው ረዳ ብዛዕባኻ ብዙሕ ይዛረብ ስለ ዘሎ ከይትምለስ ቦታ ቀይር ብኻሊእ ጌርካ እቶ ኢሎም ዘመዓዱኒ ሰባት ኣለዉ። እንታይ ኣምሲለ ኣነ ደቀይ ዝኸበርኩሉ ውግእ እኮ የሕሊፈ። ስለዚ ብኻሊእ ቦታ እየኣቱ ቦታ ይቕይር በታ ዝወፅእ ክላ ትኽኢለ ክምለስ እየ። ብሓፂሩ ኣነ ንክወፅእ ዝተገበረ ድርድር ኣይነበረን ሕሶት እዩ ክብል ምላስ ሽቡ። ቢቢሲ ጋዜጠኛ ኣብ ግዜ ኩናት ኢትዮ ኤርትራ ሓለቃ ናይ ሎሚ ቀዳማይ ሚኒስተር ኣብይ ኣሕመድ ከም ዝነበርካ ሰሚዐ ሓቂ ድዩ ብቐረባ ትፋለጡ ዲኹም ክብል ሓቲትዎ ነይሩ። ኮሎኔል ተወልደ ገብረተንሳይ ድማ እወ ምስ ዶክተር ኣብይ ዕሪና ኢና ንፋለጥ ጥቡቕ ዝምድና እውን ነይሩና እዩ። ኣብ ግዜ ኩናት ኢትዮ ኤርትራ እውን ኣብ ግንባር ባድመ ኣብ ሓንቲ ክፍሊ ኢና ነርና። ኣነ ናይታ ክፍሊ መተሓባበሪ እየ ነይረ። ብህይወት ንኽህሉ እውን ኣስተዋፅኦ ነይሩኒ እዩ ክብል ይኽእል እየ። ኣብ ሓደ ኣጋጣሚ ንሱ ዝተመደበላ ስራሕ 8 ኣባላት ነይሮምዋ እዮም። ሃንደበት ኣነ ንዕኡ ደብዳባት ይፅዕቕ ስለ ዘሎ ኪድናብ ደፋዓቶ ኢለ ኣእትዮ። ሕማቕ ኣጋጣሚ ኮይኑ ድሕሪ ደቃይቕ ብወገን ጸላኢ ከቢድ ብረት ተተኪሱ ብጀካ ኣብይ ኩሎም እቶም ምስኡ ዝተመደቡ 7 ኣባላት እታ ክፍሊ ኣብ ኣስተሰውኡ ልሃሞት ይዝክር እየ። ካልእ ድሕሪ ኩናት ኣብ 1997 ኣቆጻጽራ ግዕዝ ንሱ ኣብ ደቡብ ኣፍሪካ እናተማሃረ እንከሎ ኣነ ንሕክምና ኣብ ደቡብ ኣፍሪካ ብዝነበርኩሉ ግዜ መጺኡ ንሓደ ሰሙን ዝኸውን ኣልዒልኒ እዩ። ስለዚ ክሳዕ እታ ቀዳማይ ሚኒስተር ዝኾነላ ግዜ ብቐረባ ንፋለጥን ንቀራረብን ሰባት ኢና ነርና ክብል ምላሽ ሂቡ። ወሲኹ ድማ ቢቢሲ ጋዜጠኛ ቅድሚ ኩናት ትግራይ ኣብ ሽረ እንዳስላሴ ዝሃነፅካዮ በዓል 3 ኮኾብ ሆቴል ደጀና ሰራዊት ኢትዮጵያን ኤርትራን ጽባሕ ንእታ ከተማ ዝተቆጻጸሮ ግዜ ከም ዝዓነወ ቢቢሲ ኣቃሊሕና ከም ዝነበርና ይዝክር እየ። መን ከም ዘዕነወን ብምንታይ ምክንያት ከም ዘዕነወን ክታጻርዮ ፈቲንካ ዶ ነርካ ክብል ሓቲትዎ ነይሩ። ኮሎኔል ተወልደ ብግዱ እቲ ሆቴል ናይ ማን ዓንዩ እዩ ውግእ ኣብ ዘይነበረሉ ብለይቲ እዩ ክዓኑ ተገይሩ ኮነ ተባሂሉ ከም ዝዓነወ ዘርእየካ ዋላ ሓንቲ ተኽሲ ኣብ ዘይነበሮን ሰብ ምስ ደቂ ሰብ ብለይቲ እዮም ኣዕንዮምዎ። መን ይዕንይዎ ብውልቀይ ዘፀረኽዎ ነገር የለን መንግስቲ ከጻርዮ ይኽእል ክብል ምላሽ ሂቡ። ወሲኹ ድማ ኮሎኔል ተወልደ ኣባላት ሰራዊት ኤርትራ ከም ዝኾኑ ኣብቲ ቦታ ዝነበሩ ሰባት ሓቢሮምን እዮም ክብል ምላሽ ሂቡ እዩ። ወሲኹ ድማ ቢቢሲ ናብ ዓዲ ክትምለስ ዲኻ ገሊኦም ሃዲሙ እዩ ደጊም ኣይምለስን ክብልኡ ስለ ዘረኣኹ እየ ክብል ሓቲትዎ ነይሩ። ኮሎኔል ተወልደ ገብረተንሳይ ግን ኣነ ምስ ስድራይ ዘሕልፎ ዝመደኽዎ ግዜ ምስ ወዳእኹ ናብ ዓደይን ስርሐይን ክምለስ እየ መደምሲ ኢና ይኮንኩን ተጋዲለ ቢቢሲ የመስግነካ ክብል ዝርርቡ ዓፂው። ኮሎኔል ተወልደ እውን ኣነ እውን የመስግን ክብል እቲ ቃሕለ ምሕትት ዓፂዎም።